ዳዊት ሓወይ፣ ስጋዕ ሕጂ ብዙሕ ዝጠቕመና ካብቲ ናይ ኣሜሪካውያን ክንመሃሮ እንኽእል ነገር ተዛሪብካና ኣለኻ። ሓድነት ከመይ ጌርና ክንሰርሕ ንኽእል ናብ ዘብለና ካልእ ብዘይካቲ ዝሓለፈ ዘለዓልካዮ ኮንስቲቱሽን የድሊ፣ ባይሎው የድሊ፣ ፖሊሲ የድሊ ድሕሪ ምባልሲ ከመይ ጌርኩም ኣኼባታት ተካይዱ፣ ከመይ ጌርካ እዩ ገለ ፍልልይ እንተመፀ ክተቃንዖ? ምክንያቱ ሓደ ፍልይ ዝበለ ሓሳብ ዘሎ ምሽ ድሕር ኣሎ፣ ካልእ ቤተክርስትያን ንኸፍት፣ ናብ ካልእ ኸይድ፣ ካብዚ ክንድሕንሲ እንታይ ትርኢ ኣለኻ ክንመሃሮ ንኽእል ካብቶም ኣሜሪካውያን? ኣነ ከምዚ እዚ ኩሉ ደጋጥመና ዘሎ ሽግር ካልኣይ ግዜ ኤምፋሳይዝ ክገብሮ፣ እታ ቤተክርስትያን ሲ ዝሓለፈ 1500 ዓመታት ኣብ ኩሉ ቋንቋታት ኣብ ኩሉ ህዝቢ ዝሓለፈቶ እዩ። ድሕሪ ህድእ ኢልና ኣፅኒዕናዮ ንሕና ንሓልፎ ዘለና ንዓና ደጋጠመና ሽግር ንኻልእ ቤተክርስትያናት ንኻልእ ህዝቢ 200 300 ዓመት ይገብር ዘየጋጠሞ ኣይኮነን። ሕጂ ቀዳማይ እዚ ክንፈልጦ ከምዚ ሓድሽ ዝመፀ ከይመስለና። ሓድሽ ዝመፀ ከም ዘይኮነ፣ ሰይጣን ከም ቀደሙ እዩ ደሎ፣ ገባሪ ክፉእ ግን ከዓ ሓድሽ ነገር የብሉን። እታ ካልኣይቲ ከነፅራ ዝደሊ ሓሳብ ከዓ ቤተክርስትያን ከዓ ንሕና ይመሰረትናያ ናትና ከዓ ኣይኮነትን። ስለዚ ምልስ ኢልና ናብቲ ጎይታ ኩሉ ክንጥምትን ናብቲ ታሪክ ናይታ ቤተክርስትያን ክንጥምትን ኣድላይነት። ስለዚ ሓደ ካብተን ክሕግዛና ዝኽእላ ድብለን ነገራት ገለ ካብአን ክጠቅስ፣ ሓደ ካብቲ ድሕግዙና ነገራት ንዓና ከም ኤርትራውያን ዘድልየና ቀዳማይ ካህናት ወይ ከዓ ፓስተራት ተሰማሚዕና እንታይ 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 ረቋሒታት ከማልእ ኣለዎ ሓደ ሰብ ፓስተር ክኸውን ኣብ ገለ ቦታ ክንሰማማዕ ኣለና። ነብሲ ወከፍ ሰብ ዝወፀ ፃውዒት ኣለኒ ወይ ፓስተር እየ ወይ ፕሮፊት እየ ወይ ኣፖስትል ኢሉ ክወፅእ እንከሎ ገለ መምዘኒ ነገራት ክህሉ ኣለዎ። እቲ ሰብ ንህዝቢ ኣምላኽ ድመርሓሉ ኣለዎ ድዩ ፃውዒት ክህልዎ ክእል እዩ። ኣምላኽ ይመስገን ንማሕበሩ ከምዚ ዓይነት ህያባት ስለ ዝሃባ። ክብሪ ንእግዚኣብሔር ይኹን። ኣሜን። እዚ ግን ኣብቲ ግላዊ ናይቲ ሰብ ፃውዒት እዩ። ኣብ ሓደ ሎካል ቸርች ኣብ ሓንቲ ህዝቢ ተኣኪቡ ዘምልኸላ ማሕበር ግን ገለ ረቋሒታት ክማላእ ኣለዎ። ሓደ ካብተን ረቋሒታት መንፈስ ቅዱስ በቲ ማሕበር ገይሩ እዩ ነቲ መራሒ ድፅውዖ። ኣነ ክመርሓኩም ኣምላኽ ነጊርኒ ኢሉ ኣይትመርሕን ኢኻ። ሓደገኛ ኣመራርሓ እዩ እዚ። እቲ ማሕበር ነቲ ጸጋ ተመልኪቱ ከድህየካ እንከሎ እዩ። ቀዳማይ እቲ ሽዑ ኣብቲ ዕዮይ ንኣብነት ኣነ እውን ከም ካህን ኣብዚ ስለምንታይ ከምዚ ትገብር ኣለኻ እንተ ኢልኒ እቲ ሰብ መጀመርያ ደዘክሮ ናቱ ካህን ከም ዝኾንኩ እዩ። ባዕለይ ዘይኮንኩ ካህኑ ኮይነስ ንሱ ጸዊዕኒ እዩ ፓስተር ኮይነ ነቲ ማሕበር ዘገልግሎ ዘለኹ። ክፋል ናይ ሓላፍነተይ ከዓ ይገብር ኣለኹ ብመጠን እቲ ማሕበር ዝጸውዓኒ። እዋ ኣነ ይጸዋዕኩኻን እንተ ኢሉ ኦረዲ እቲ ኣርጊመንት ፌል ገይሩ ኣሎ። ካልኣይ ኣብቲ ማእከል ቤተክርስትያን ትራንስፓረንሲ ክህሉ፣ ሓደ ሓደ ግዜ ከምዚ ሕቡእ ውሽጣዊ ዝርርባት ኣሎ ኣብተን ቤተክርስትያናት ዝምልከቶ። ንኣብነት እቶም ኣመሓደርቲ ሰለስተ ኣርባዕተ እንተኮይኖም 95 ካብ ሚእቲ እቲ ቤተክርስትያን ክፈልጦ ዘለዎ ነገር ኣብ መንጎ እቶም ሰለስተ ኣርባዕተ ሰባት ጥራይ ደሎ። 2-3 ዓመት ሓልፍ እቶም ኣመሓደርቲ ነቲ ህዝቢ ከይነገርዎ ዝሓልፎ ነገራት። ሓደ ሓደ ግዜ ጽቡቕ ነገር እዩ፣ ኩሉ ነቲ ማሕበር ንገር ማለት ኣይኮነን፣ ግን ገለ ፖሊሲ ክህሉ ኣለዎ። እንታይ ዝንገር እንታይ ዘይንገር ኣየለን። ኣብ መንጎ ሰለስተ ሰባት ዝውስንዎ ውሳኔ 100 ሰብ ዝፈልጦ ነገር የብሉን። ሰለስተ ሰባት ከዓ 95 ካብ ሚእቲ ናይቲ ነገራት ፈልጥዎ። ሕጂ ሓደ ካብቲ ዝሕግዘና ኣሰራርሓ ኣብ ዓመት ኣኼባ ይካየድ። ኣብቲ ኣኼባ ሓደ ፓኬጅ ይዳሎ ብፅሑፍ። እቲ ዝዳሎ ፓኬጅ ቀዳማይ ባጀት ናይቲ ቤተክርስትያን ኣለዎ። ካልኣይ እቲ ማሕበር እቲ ካህንን እቲ ምምሕዳርን ዝሓለፈ ዓመት ዝገበረን ኣድማዕቲ ስራሓት እንታይ ይመስላ ኩለን ተፃሒፈን ይወፃ። ካብቲ ዝተባህለ መደብ ክሰልጥ ዘይከኣለ ነገራት ተፃሒፉ ይወፅእ። ናይቲ ዝመፅእ ዘሎ ዓመት ራእይ ተፃሒፉ ነቲ ቤተክርስትያን ነቲ ህዝቢ ይወሃቦ። እዚ ኩሉ ወርሒ ኣቐዲሙ ብፅሑፍ ነቲ ማሕበር ክወሃቦ ኣለዎ። ብፅሑፍ ምውሃብ እንታይ እዩ ኣድላይነቱ? ቀዳማይ እቶም ኣመሓደርቲ ቤተክርስትያን ሓሳቦም ክልውጡ ኣይክእሉን እዮም። ብፅሑፍ ዝተዋህቦ ስለ ዝኾነ እቲ ማሕበር ኣንቢቡ ኣብዚኣ ተጋጊኹም ኣብዚኣ ቁኑዕ ኣለኹም ክብል ይኽእል። ድሕር ብሓሳብ ጥራይ ዝንገር ኮይኑ ከምዚ ኢልካ እንተኢልካ ከምኡ እኮ ኣይኮንኩ ኣብ መረጋገፂ የብሉ። እዚ ዓይነት ትራንስፓረንሲ ብፅሑፍ ነቲ ቤተክርስትያን ኣብ ዓመት ክወሃቦ። ካልኣይ እቲ ኣኼባ ናይቲ ቤተክርስትያን ክዳሎ እንከሎ ኣትሊስት ሓደ ወርሒ ዝኣክል ድሌቱ ሕቶ ክሓትት ዝግብኦ መልሲ ከዓ ክወሃብ። ብምንታይ ሓቱ፣ ብምንታይ ይምለስ? ብሰለስተ መገዲ ድሓትት። ኣብቲ ውሽጢ ኣኼባ ዝሕተት ብኣካል ሕቶ ኣሎ፣ ሰብ ኢዱ ኣልዒሉ ዝሓቶ። ብኢሜይል ብፅሑፍ ክሓትት ይኽእል እዩ። እቲ ብኢሜይል ተፃሕፈ ሕቶ ኣብቲ ኣኼባ ምስ መፀ ከምዚ ዝብል ሕቶ መፂእዎ ኣሎ ነቲ ምምሕዳር ናይቲ ቤተክርስትያን ኢሉ ነቲ ብኩሉ ማሕበር ክንገር ኣለዎ። ሳልሳይ ከዓ ቴሌፎን ደው ኢሉ ነቶም ኣመሓደርቲ ረኪቡ ይሓትት። እቶም ኣመሓደርቲ ነቲ ሕቶ ፅሒፎም ነቲ ሰብ የርእዎ። እዚ ዲ ሕቶኻ? እወ። እዚ ዲ ሕቶኺ? እወ። ስለዚ ከም ሕቶ ይፅሓፍ። እዚኣቶም እንታይ እዮም ዝፈጥሩ? ግልፅነት። ግልፅነት ኣብቲ ማሕበር ይፈጥር። እቲ ሰብ ከዓ ዘለዎ ኩሉ ሕቶ ይምለሰሉ። ሓደ ሓደ ግዜ ደስተውዓልክዎ ማሕበራት ቤተክርስትያን ገለ ሕቶ ድሕና ኣቕሪቡ እቲ ማሕበር፣ እቶም ኣመሓደርቲ እዚ ኣብዚ ንምልሶን ኢና። መን እዩ ድውስን? ኣብዚ ድዩ ትምለስ ወይስ ኣብ ገዛ ናይቲ ሰብ እዩ ድምለስ? ድሕር ናብ ኣገልግሎት ተፀዊዕና ብመጠን እቲ ተዋሂብናዮ ዘለና በረኸትን ጸጋን ብመጠኑ ከዓ ክፉት ዝኾነ ደገ ነቲ ማሕበር ክንህቦ ኣለና። ድሕር ኖ ኣነሲ ኩሉ ልበይ ደሎ ክዛረቦ ይደልኒ ድብል ባህር ድሕና ኣለና፣ ደን ካብቲ መሪሕነት ክንወርድ ኣለና። እቲ መሪሕነት ኣምላኽ ፕሪቪሌጅ እዩ። ፕሬዚደንት ናይ ኣሜሪካ ኮይኑሲ ግን ምስ ጋዜጠኛታት ክዛረብ ኣይደልን እየ እንተኢሉ ሙሉእ መዓልቲ እዩ ዝንቀፍ። ድሕን ጋዜጠኛታት ክዛረብ ይደሊ ፕሬዚደንት ክኾን ኣይግብኦን እዩ። ድሕን ነቲ ማሕበር ግቡእ መልሲ ክንህቦ ዶ ክኢልና ክንመርሖ ከዓ ይግባአናን እዩ። ነቲ ሰብ ኮ ምናልባት ልዕሊ ዓቕሙ ዝኾነ ነገር ከይሰምዕ ከይንጎድኦም ሓደሽቲ ነፍሳት እውን ኣለዉ ዝብል እዩ። ከመይ ጌርካ? መብዛሕትኡ ግዜ እቲ ኣኼባ ናይቲ ቤተክርስትያን ምስቶም ኣባላት ጥራይ ድካየድ። ሕቶ ናይ ቤተክርስትያን ነብሲ ወከፍ ሰንበት ኣይቀርብን እዩ። ኣብ መንጎ እቶም ኣመሓደርትን ኣብ መንጎ እቲ ካህንን ዝኾነ ዓይነት ዲስካሽን ኣብ ናይ ኣምልኾ ግዜ ኣይግበርን እዩ። እቲ ዝግበር ኣኼባታት ኩሉ ኣብ ኣባላት ናይቲ ቤተክርስትያን እዩ ዝካየድ። ካብ ዓቕሙ ንላዕሊ ነቲ ማሕበር ክንገሮ ዘይግባኣን ነገራት ኣዝዮም ውሱናት እዮም። ኣብ ውሽጢ ክልተ ሰብ ሓዳር ወይ ኣብ ኢንዲቪጁዋል ሰብ ዘሎ ሽግር ናይ ሓዳር ነቲ ማሕበር ኣይንገሮን። እቲ ካህን ዝሓልፎ ዘሎ መከራታት ውሽጣዊ ምናልባት እንታይ ይሓልፍ ኣሎ ዓው ኢሉ ንኩሉ ሰብ ክነግሮ ይክእል ንኸውን እዩ። ካብአን ዝሓለፋ ግን ኣይርእን እየ። እቲ ማሕበር ክፈልጦ ዘይግብኦ ነገራት እንተሎ ሓደ ካብቲ ከምዚ ምፍንጫላት ደጋጥም ነገራት ገለገለ ሰባት በቃ ኣይተሰማማዕኩን ስለዚ ክወፅእ እየ ናተይ ቤተክርስትያን ክኸፍት እየ ምስ ገለ ኣሕዋተይ ኮይነ ከገልግል እየ ገለገለ እዩ። ከምዚ ንኩሉ ንፀልኦ ማለት ኣይኮነን። ድሕሪ ሓደ ሰብ በቃ ፍሉይ ፃውዒት ኣሎ፣ ንፍሉይ ህዝቢ ክበፅሕ ንፍሉይ ራእይ ዘለዎ እቲ ቤተክርስትያን ኢዱ ባሪኹ ክሰዶ ኣለዎ። ሓደ ሓደ ግዜ ከዓ ሰባት በቃ እቲ ምስምዖም ምስኦም ዘገልግሉ ዘለዉ ሰባት ከምቲ ዝግባእ ከይከውን ይኽእል እዩ። ግን እቶም ዝበዝሑ ሽግራት ግና ደጋጥሙና ቀዳማይ ዘይወርዱ ሽማግለታት ስለ ዘለዉና እዮም። ብዙሓት ቤተክርስትያናትና ዘይወርድ ኣመሓደርቲ ኣለዎ። 15 ዓመት፣ 16 ዓመት ዝገበረ። እቲ ቤተክርስትያን ዓመታዊ ድዩ ወይ ኣብ 2 ዓመት መሪፁ ዘውርዶን መሪፁ ዘደይቦን ኣመሓደርቲ ክህልዎ ኣለዎ ብግድን። እንተዘይኮይኑ ነዊሕ ዓመት ኣብቲ ምምሕዳር ዝፀንሑ ሰባት ኣብ ርእሶም ንኣምላኽ ዘገልግሉ ዘለዉ እናመሰሎም ልክዕ ከም ጳውሎስ ክኾኑ ይኽእሉ እዮም። ኣሰጋግቲ ናይቶም ክርስትያናት ክኾኑ ይኽእሉ እዮም። ንጎይታ ነሳጉጎ ህዝቢ ክንከውን ንኽእል ኢና። ካብ ምሕር ምንዋሕ ዓመታት፣ ካብ ምሕር ምንዋሕ ዓመታት ናይታ ቤተክርስትያን ክርስቶስ ንሕና ኮይኑ ክስምዓና ይኽእል እዩ። ንሕና ምስ ወረድና ናይ ጎይታ ቤተክርስትያን ክትቅጽል እያ፣ ኣይንሸገር። ጳውሎስ ሞይቱ ቤተክርስትያን ከይዳ እያ፣ ጴጥሮስ ሞይቱ ቤተክርስትያን ቀጺሉ እዩ። ዳዊት ሓሊፉ ኣመሓደርቲ ወሪዶም ቤት ናይ ጎይታ ክትቅጽል እያ። እዚ ክንኣምን። ካልኣይ፣ ሓደ ሓደ ግዜ ገሊአን ቤተክርስትያናት ከዓ እቲ ካህን ድሾሞም ኣመሓደርቲ ጥራይ እዮም ዘለዉ። እዚ ግድን ምምቃል ከምፅእ እዩ። ጌጋ ድዩ ኩሉ? ኣይፋልን። ከምቲ መጀመርያ ኣብቲ ቪድዮ ዝጠቐስክዎ፣ ኩሉ ኣሰራርሓ ፐርፌክት እዩ ወይ ከዓ ጻድቕ ኣሰራርሓ ዝበሃል የለን ኣብዚ ምድሪ ክሳብ ንክርስቶስ ገጽ ንገጽ ንሪኦ። ግን ዝሓሸ ኣሎ ካብቲ ዝሓደ። እቲ ዝሓሸ ኣሰራርሓ እቶም ሽማግለታት ድምረፁ ብግዚኡ ዝወርዱ ድይቡን ክኾኑ፣ ዝሓሸ ኣሰራርሓ ካህን ድመርፆም ኣመሓደርቲ ወይ ከዓ ፓስተር ድመርፆም ኣመሓደርቲ ኣብ ቤተክርስትያን ከይህልው እዩ። ንቁርቲ ግዜ ከስርሕ ይኽእል እዩ፣ ድሕሪ ነዊሕ እዋን ግን ከስርሕ ኣይክእልን እዩ። ምክንያቱ፣ እቲ ካህን ዕላማ ኣለዎ፣ ራእይ ዘለዎ ሰብ እዩ። መራሒ እዩ፣ ተፈታዊ እዩ ብገለገለ ሰባት ኣትሊስት። ኣብ መንጎ እቲ ካህን ግድን ክፍተን እዩ። ንዑ ደስርሕዎ ሰባት ጥራይ ከደይብ፣ ንዑ ሕራይ ድብልዎ ሰባት ጥራይ ከደይብ፣ ንዑ ኣይትጋገን ኢኻ ዘለኻ ዝብልዎ ሰባት ጥራይ ከደይብ። እቲ ዝዓበየ ናይታ ቤተ ክርስቲያን ጽባቐን መልክዕን ኣብ ፍልልይና እዩ ዘሎ። ኣብ መንጎ ኣነ ከም ቤተ ክርስቲያን ፓስተርን ኣብ መንጎ ንቤተ ክርስቲያን ዘመሓድሩ ዘለዉ ኣመሓደርትን ዘሎ ፍልልይ እቲ ዝዓበየ ጽባቐ ናይታ ቤተ ክርስቲያን ንሱ እዩ። ንዓይ ኩሉ ግዜ ንትሕትና ይጽውዓኒ፣ ንኹሉ ክልውጥ ዝኽእል ሰብ ከም ዘይኮንኩ የረድኣኒ። እቶም ኣመሓደርቲ ነታ ቤተ ክርስቲያን ስለ ዝሓስቡ ዘምጽዎ ሓሳባት ኣጽፊፎም ክሓስቡ፣ ንካህን ምእንቲ ከይብድሉ፣ ነቲ ቤተ ክርስቲያን ከዓ ከይጎድእዎ ምእንቲ ጸልዮም ዘቕርብዎ ሓሳባት ስለ ዘሎ፣ ንሱ ከዓ ጽቡቕ እዩ። ስለዚ እንዳ ዓበየ ፍልልያትና ኮይነን ዝርድኣኒ፣ ሰባት ካብ ቤተ ክርስቲያን ደውፅኦም እሞ ናብ ካልእ ቤተ ክርስቲያን ክገብር እየ ዘብሎም ነገራት እንተሎ፣ ሽማግለታት ደይወርዱ ክኾኑ ከለውን ካህን ዝመርጾም ኣመሓደርቲ ክህልዉ ከለውን እዮም። እቲ ሽግር እንታይ እዩ? እቶም ነቲ ቤተ ክርስቲያን ገዲፎም ዝወፁ ነቲ ጌጋ ደጊሞም ይደግምዎ። ኮፍ ኢሎም ስለ ዘይጸለይሉ፣ ስለ ብዙሕ ግዜ ዘይሓሰብሉ፣ እቲ ንዕኦም ዝጎድኦም ንኻልእ ጎድእ ከም ዝኽእል ስለ ዘይፈለጡ፣ እዞም ሽማግለታት እዚኣቶም እዚኦም ኣይሰምዑንን እዮም ኢሉ ምስ ወፀስ፣ ዘይወርድ ሽማግለ ኮይኑ ንሓንቲ ቤተ ክርስቲያን ሰብ የገልግል። ከምኡ ከዓ ገብር። ከምኡ ከዓ ገብር። ስለዚ እቲ ጌጋ ንደግሞ፣ ንደግሞ፣ ንደግሞ። ኣትሊስት ድሕን ካብ ሓደ ቤተ ክርስቲያን ተፈሊና፣ ኣትሊስት ናይታ ቤተ ክርስቲያን ጌጋ ክንደግሞ የብልና። ብዝተኻእለ መጠንሲ ነቲ ኣብኡ ዝነበረ ጌጋ ኣቮይድ ጌርና ቅኑዕ ኣሰራርሓ ዲቨሎፕ ክንገብር ኣለና። ድሕሪ ከምኡ ክንገብር ደይክኢልና ድማ እናጸለና፣ እናነቓሕና፣ እናፍቀርና፣ እናመሓርና ኣብቲ ዘለናዮ ማሕበር ክንጸንሕ ኣለና። ድሕሪ ነታ ቤተ ክርስቲያን መሊሰ ዝጎድኣ ኮይነ ብምውጻእይ ስለምንታይ? እታ ኣብዚ ኩነታትና ቁርተይ ህቡብ ኮይኑ ዘሎ ነገራት ግና፣ ሰባት ነቢያት፣ ሃዋርያት ወይ ከዓ ፓስተራት ኮይኖም ክቕብኡ ከለዉ፣ ኣብቲ ማሕበር ኣብ ሓንቲ ሕብረት ኣምላኽ ከዓ ድሕን ደገልግሉ ኮይኖም ንጹር ዝኾነ ዶባት ወይ ከዓ ባውንደሪ ክህልዎም ኣለዎ። ነቢያት ምናልባት ዝመጽእ ዘሎ ነገር እግዚኣብሔር ይዛረቦም ይኸውን፣ ኣምላኽ ዝዛረቦም፣ ኣምላኽ ዘርእዮም ራእይ ክህሉ ይኸውን። ግን እቲ ማሕበር ደረት ገብረሉ ኣለዎ። ኣብ ምንታይ እዩ ትራእዮም ብንጹር ክንገር ዘለዎ፣ ኣብ ምንታይ ኸ ክንገር የብሉ። ሓደ ሓደ ግዜ እቶም ነቢያት ነቲ ማሕበር ዝነግርዎ ናይ እግዚኣብሔር ራእይ ኣሎ፣ ኣምላኽ ይመስገን። ግን ሓደ ሓደ ግዜ ነቲ ማሕበር ከመይ ገይሩ ከመሓድሮ ኣለዎ ነቲ ቤተክርስትያን ከዓ ከም ራእይ ገይሮም ይነግርዎ። ስለዚ እቲ ቤተክርስትያን ራእይ ካብ ኣምላኽ ድዩ ወይስ ናይቶም ሰባት ሓሳባት ይፈላለዩ ክፈልጦ ይክእልኒ? እቶም ነቢያትና ብዘይ ዕረፍቲ ደጋጊሞም ድሕር ኣምላኽ ዘረኣዮም ዝዛረቡ ኣለዉ። ኣብ መንጎ ግድን ጌጋ ክፍጠር እዩ። ጌጋ ጥራይ ዘይኮነ ከዓ እቲ ሰብ ከዓ እዛኑ ክደክም እዩ። መናዋት ኢና ከም ህዝቢ። ኤርትራውያን ጥራይ ኣይኮናን መናዋት፣ ኩሉ ህዝቢ መናዊ እዩ። ኣብ እዝንና ሓንቲ መዝሙር ወይ ከዓ ሓንቲ ደርፊ ድሕን ሰብ ሰሚዑ ኣብ ውሽጢ 10 ሰሙን ልዕሊ 50 ግዜ ተሰሚዕዋ ይመንዋ እዩ። ከምኡ ኢና ካልኣትና። ሃዋርያትና ድሕር ፃውዒት ኣለዎም፣ ኣምላኽ ይመስገን። ዝተፀውዕዎ ከገልግሉ ኣብቲ ዘለዎ ማሕበር ክንቃወም የብልና። ካብ ኣምላኽ እንተኮይኖም ክቕፅሉ እዮም፣ ምስ ኣምላኽ ክንበኣስ ኣይግባእን። ካብ ኣምላኽ እንተዘይኮይኖም ከዓ ክወድቁ እዮም። ቤተክርስትያን፣ እቲ ህዝቢ ኣምላኽ ግን መሰል ኣለዎ ዶባት ክገብር። ሓደ ሰብ ስለ ራእይ ዝርኢ ምሸት ምሸት ወይ ከዓ ኣብ ግዜ ቤተክርስትያን፣ ሓደ ከዓ ሃዋርያዊ መንፈስ ስለ ዘለዎ ቤተክርስትያናት ዝሃንፅ፣ ኩሉ እቲ ሓሳባቱ ቁኑዕ ማለት ኣይኮነን። ከም ህዝቢ ሓንቲ ተሸግረና ነገር ብኬሚስትሪ ዶክትሬት ዘለዎ ሰብ ንቤተክርስትያን ከመሓድር ዝኽእል ኮይኑ ይስምዓና። ኣይክእልኒ። ቴክኒካል ናይ ኬሚካል ተርምስ እዩ ዝፈልጥ። ሓደ ሰብ ድሕር ፊዚክስ ፍልጠት ኣለዎ። ከምኡ ኣነ ኸዓ ከም ካህን ድሕር ኣብ ስነ መለኮታዊ መጽናዕቲ ጥራይ ኮይኑ ፍልጠተይ፣ ከመይ ገይሩ እዩ ገንዘብ ናይ ቤተክርስትያን ክመሓደር ኣለዎ? ነቲ ህዝቢ እየ ዝሰምዖ እምበር ባዕለይ ክመርሖ ኣይክእልን። ኣካውንታንት ኣይኮንኩን። ፍልጠትና ኩሉ ግዜ ድሩት እዩ። ስለዚ ነቶም ካልኦት ጸጋ ዘለዎም ክንህብ ምእንቲ ዶባት ኣድልየና እዩ። እቲ ቤተክርስትያን ንዓይ ዶብ ገይርለይ እዩ። እዚ የኔን ፍልጠትካ፣ እዚ እዩ ጸጋኻ፣ ኣብዚ ኣጽናዕ፣ እዚ ካልኦት ከምኡ ዘለዎም ፍልጠት ከገልግልዎ እዩ። እቲ እቶም ሃዋርያት ናይ ሃዋርያት ጸጋ ኣለዎም ብርግጽ፣ ንኹሉ ግን ኣይፈልጡን እዮም። ነቢያት ናይ ትንቢት ጸጋ ኣለዎም ብርግጽ፣ ኩሉ ግን ኣይርድኦምን እዩ። ኩሉ ዝፈልጥ፣ ኩሉ ዝርዳእ፣ ኣብ ልዕሊ ኩሉ ዝኾነ ኢየሱስ ጥራይ እዩ። እግዚኣብሔር ይመስገን። ኣሜን።